ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሎም ሰሉስ 14 ጥቅምቲ ፍርቂ መዓልቲ ፈረቓ ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ለዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ምምሕዳር ዞባ ጋሽ ባርካ ኣብ መስርሕ ትግባረ መደባት ልምዓት ዘትዩ። ኣብ ንኡስ ዞባ ሓልሓል ንጥፈታት ምግራብን ዕቀባ ኣግራብን ብጽቡቕ ይሰላሰል ኣሎ። ኣብ ዞባ ደቡብ ብጥበባት ፍርያት ፊልምን ድራማን ዝሰልጠኑ ስነ ጥበባውያን ተመሪቖም። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኹሲ ዝድግፍ ሰነድ ተኸቲሙ። ኪዳን ሰሜን ኣትላንቲክ ኔቶ ቅድሚ ሕጂ ካብ ዝተኻየደ ዝዓበየ ዓመታዊ ኒክሌሳዊ ልምምድ ኣበጊሱ። ዮኤል ሞኬር፣ ፊሊፕ ኣግዮንን ፒተር ሃዊትን ዝተባህሉ ምሁራት ተዓወትቲ ሽልማት ኖቤል ኣብ ዓውዲ ስነ ቁጠባ ኮይኖም። ናብ ዝርዝራቱ ክንሰግር፣ ምምሕዳር ዞባ ጋሽ ባርካ ብ13 ጥቅምቲ ኣብ ዝገበሮ ርክብ ገምጋም መስርሕ ትግባረ መደባት ልምዓትን ምስፋሕ ማሕበራዊ ኣገልግሎትን ኣብ ዝሓለፈ 9 ኣዋርሕ ብምክያድ ተሪፉ ዘሎ ብምልኣት ንምትግባር ኣብ ዝሕግዝ ዛዕባታት ዘትዩ። ኣብቲ ኣጋጣሚ ብውህደት ኣካላት መንግስቲ፣ እዚ ምዕራብን ህዝብን ዝተሰላሰለ ዕማማትን ኣብ መስርሕ ትግባረ ዝነበረ ብልጫታትን ብድሆታትን ዝምልከት ሓበሬታ ብሓለፍቲ ክፍልታት ምምሕዳር ዞባን ጨናፍር ሚኒስትሪታትን ክቐርብ እንከሎ፣ ኣብ መብዛሕትኡ ጽላታት ትግባረ መደባት ብእወታ ተገምጊሙ። ብመሰረት ዝቐረበ ጸብጻባት፣ ኣብ ምዕቃብ ሓመድን ማይን፣ ምድላው ፈልስታትን ምግራብን፣ ካዳስተራዊ ስርዓተ ምዝገባ፣ ምክልኻል ሕማም ዓሶ፣ ከምኡውን ንጥፈታት ስታትስቲክስን ጂኦግራፊያዊ ስርዓተ ሓበሬታን ዝተራእየ ናይ ንቕሓት ድሩትነትን ናይ ትግባረ ድኽመትን ክእረም መተሓሳሰቢ ቀሪቡ። ተሳተፍቲ ብወገኖም፣ ከባብያዊ ጽሬትን መስርሕ ምንጻግ ጸረ ጣንጡ መድሃኒትን ኣብ ንኡስ ዞባታት ሻምበቆ፣ ላዕላይ ጋሽን ባረንቱን ብዕቱብ ክትግበር፣ ዓቕሚ መሃንድሳት ናብ ንኡስ ዞባታት ዝዝርግሕሉ ባይታ ክፍጠር፣ ሰነዳት ኮሚሽን ኣባይቲ ኣብ ማእከላይ ቦታ ክተሓዝ፣ ንኣገባብ ኣሰራርሓ ካዳስተራዊ ስርዓተ ምዝገባን ኣገዳስነቱን ዝምልከት ንጹር መምርሒ ክወሃብ ዝብሉን ካልእን ርእይቶታት ሂቦም። ኣመሓዳሪ ዞባ ጋሽ ባርካ ኣምባሳደር መሓሙድ ዓሊ ሕሩይ ኣብ ዝሃቦ መዛዘሚ ቃል፣ ጎኒ ጎኒ እቲ ዝተወጠነ መደባት ብምልኣት ንምትግባር ዝካየድ ዘሎ ጻዕሪ፣ ጽላት ሕርሻን ሃብቲ እንስሳን፣ ከምኡውን ምክልኻል ሕማም ዓሶን ካልኦት ድሕነታዊ ንጥፈታትን ልዑል ኣተኩሮ ክወሃቦም ብምዝኽኻር፣ ንተራን ኣበርክቶን ህዝብን እዚ ምዕራብን ኣመስጊኑ። ኣብ ንኡስ ዞባ ሓልሓል ዝካየድ ዘሎ ንጥፈታት ዕቃበ ኣግራብ፣ ምግራብን ዳግመ ምግራብን ብጽቡቕ ይሰላሰል ከም ዘሎ ተሓቢሩ። ሓላፊ ቁጽጽር ኣግራብን እንስሳ ዘገዳምን ኣቶ ጅምዕ መሓመድ እድሪስ ንኤሪና ኣብ ዝሃቦ ሓበሬታ፣ ንቕሓት ሕብረተሰብ ኣብ ዕቃበ ሃብቲ ገረብ እናበረኸ ስለ ዝመጸ፣ ኣብ ኣግራብ ዝወርድ ዝነበረ ብርሰት ከም ዝጎደለን ትሕዝቶ መበቆላውያን ኣግራብ እናሰሰነ ከም ዝመጸን ኣብሪሁ። ኣብ ምምሕዳራት ከባቢ ሓልሓል፣ መለብሶ፣ ገርበት፣ መትከል ኣቤት፣ ማይ ኣዋልድን ረሀይን መበቆላዊ ሃብቲ ገረብ ንምስሳን ዝተኻየደ ጻዕሪ ውጽኢታዊ ከም ዝኾነ ብምሕባር፣ ዳዕሮ፣ ሳግላ፣ ኩመል፣ ሰራውን ዋይባን ብግቡእ ተዓቂቦም ከም ዝርከቡ ኣፍሊጡ። ኣብ መደበር ፈልሲ ሓልሓል ዝዳሎ ዘሎ ፈልስታት ብተሳትፎ ህዝቢ፣ ሰራሕተኛታት መንግስትን ሰራዊትን ንፍግረ መሬት ኣብ ዝተቓልዐ ቦታታት ይትከል ከም ዘሎ ብምንጻር፣ ኣብ መንጎ ምምሕዳራት፣ ሚኒስትሪ ሕርሻ፣ ሓይልታት ምክልኻልን በዓል ስልጣን ሃብቲ ገረብን እንስሳ ዘገዳምን ንዘሎ ምውህሃድ ሞጊሱ። ግዝያዊ ኣመሓዳሪ መለብሶ ኣቶ ኢብራሂም መሓመድ ሓምድ ብወገኑ፣ ህዝቢ ካብ ግዜ ናብ ግዜ ኣብ ምግራብ፣ ምክንኻንን ሓለዋን ኣግራብ ኣጥርይዎ ዘሎ ንቕሓት ንምዕቃብን ንምሕያልን ስራሕ ከም ዘሎ ሓቢሩ። ኣብ ዞባ ደቡብ ንኣስታት ክልተ ቅነ ብጥበባዊ ፍርያት ፊልምን ድራማን ዝሰልጠኑ ካብ ዝተፈላለየ ንኡስ ዞባታት ዝተመርጹ ስነ ጥበባውያን ተመሪቖም። ወኪል ኤሪና ሸዊት ገብረ ብርሃን ዘዳለወቶ ዜናዊ ጸብጻብ ይስዕብ። ስነ ጥበብ ሃገርናን ንምዕባይን ንምምዕባልን ዝዓለመ መደባት በብእዋኑ ክትግበር ንዕዘብ ኣለና። ክፍሊ ባህልን ስፖርትን ዞባ ደቡብ ድማ በብእዋኑ ዝተፈላለዩ ስልጠናታት ክውድብ ጸኒሑን ኣሎን። በዚ መሰረት ድማ ንኣስታት ክልተ ሰሙን ኣብ ምዕባለ ድራማን ፊልምን ዘተኮረ ብግብርን ክልሰ ሓሳብን ዝተሰነየ ስልጠና ክካየድ ድሕሪ ምጽናሕ ኣብ ምዝዛም በጺሑ ኣሎ። ብክፍሊ ባህልን ስፖርትን ዞባ ደቡብ ኣብ ዝተወደበ ብክልሰ ሓሳብን ግብርን ዝተሰነየ ስልጠና ጥበባት ፍርያት ፊልምን ድራማን ዝሰልጠኑ ካብ 12 ንኡሳን ዞባታት ዝተመርጹ 37 ስነ ጥበባውያን ተመሪቖም። እቲ ካብ 30 መስከረም ክሳብ 11 ጥቅምቲ ኣብ ደቀምሓረ ዝተዋህበ ስልጠና ምምስሳልን ፍልልያትን ፊልምን ድራማን፣ ግደ ዳይሬክተር ኣብ ድራማን ሕርያ ተዋሳእትን፣ ምእላይ ድራማን ፊልምን፣ ፊልምን ኣገባብ ኣሰራርሕኡን፣ ኣገዳስነት ዛንታ፣ ከምኡውን ኣጸሓሕፋ ድርሰት ሓጺር ፊልም ኣብ ዝብሉን ካልኦትን ኣርእስታት ዘተኮረ ነይሩ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ኣብ ዘስምዖ ቃል፣ እቲ መደብ ተውህቦ ዘለዎም ብምልላይ ብደረጃ ዞባ ንዝጸንሐ ድሩት ዓቕምታት ንምምዕባል ዝተበገሰ ምዃኑ ብምጥቃስ፣ ውጽኢታዊ ከም ዝነበረ ገሊጹ። ተውህቦ ብዘይ ስልጠናን ትምህርትን ኣድማዒ ከም ዘይኮነ ዝሓበረ ኣሰልጣኒ መምህር ጠዓመ ኣረፋይነ ብወገኑ፣ ሰልጠንቲ ቀሲሞምዎ ዘለዉ ፍልጠት መባእታዊ ምዃኑ ተገንዚቦም፣ ብንባብን ምቕሳም ተመክሮን ክድርዕዎ ተላብዩ። ኣመሓዳሪ ዞባ ደቡብ ኣቶ ሃብተኣብ ተስፋጽዮን ድማ፣ ብሰልጠንቲ ዝቐረበ ስርሓት ንኣድማዕነት ናይቲ ስልጠና ዘንጸባርቕ ከም ዝኾነ ብምጥቃስ፣ ምምሕዳር ዞባ ንተመሳሳሊ መደባት ዓቢ ቆላሕታ ሂቡ ከም ዝሰርሓሉ ኣረጋጊጹ። ኣብቲ ኣጋጣሚ ንዓወት ናይቲ ስልጠና ኣበርክቶ ንዝገበራ ትካላት፣ ከምኡውን ንሰልጠንቲ፣ ብሉጻት ተምሃሮን ኣሰልጣንን ወረቐት ምስክርን ሽልማትን ተበርኪቱ። እዚ ከምዚ ኢሉ እንከሎ፣ ሰልጠንቲ ብ11 ጥቅምቲ ኣብ ሰዓታት ንግሆ ኣብ መካነ መቓብር ሓርበኛታት ደቀምሓረ ንዝሰላሰል ዘሎ ህንጻዊ ስርሓት ተዓዚቦም። ብመንገዲ ስነ ጥበብ ኣቢልካ ባህሊ ሕብረተሰብ ከተንጸባርቕ፣ ክትእርም፣ ክትምህር፣ ብትምህርቲ ፍልጠትን ክትዓቢ ኣገዳሲ እዩ። ከምዚ ዓይነት ስልጠና ድማ ቀጻልነቱ ተዋሒሱ ክስርሓሉ፣ ሰልጠንቲ ድማ ንዝቐሰምዎ ትምህርቲ ብግብሪ ክድርዕዎ ይግባእ። ካብ ኣገልግሎት ዜና ዞባ ደቡብ ሸዊት ገብረብርሃን እየ ካብ ከተማ ደቀምሓረ። ኣብ ከተማ ዓሰብ ውዳቤ መንእሰያት ሰራሕተኛታት ንምሕያልን ኣበርክቶ ኣብ ዝውጠን መደባት ልምዓት መኸተን ንምዕዛዝን ዘተየ ርክብ ተኻይዱ። ኣብቲ ኣባላት ዝተፈላለያ ትካላት መንግስቲ ዝኾኑ መንእሰያት ሰራሕተኛታት ዝተሳተፉሉ ርክብ፣ ሓላፊ ጨንፈር ሃማመተኤ ዞባ ደቡባዊ ቀይሕ ባሕሪ ኣቶ ዑስማን ዓብዱልቃድር ኣብ ምድንፋዕ ኣፍራይነት ዘተኮረ ኣስተምህሮ ሂቡ። መንእሰያት ሰራሕተኛታት መደባትን ዕማማትን ትካላቶም ኣብ ምስማር ዕዙዝ ተራ ክህልዎም ዘዘኻኸረ ኣቶ ዑስማን፣ ፍልጠቶም፣ ጉልበቶምን ዓቕሞምን ኣብ ምዕዋት ዝትግበር መደባት ከውዕልዎ ተላብዩ። መንእሰያት ሰራሕተኛታት ሞያዊ ብቕዓቶም በቲ ሓደ፣ ኣፍልጦኦም ኣብ ዝተፈላለየ መዳያት ድማ በቲ ካልእ ክብ ንኽብል፣ ማሕበር ውዳቤታቱ ኣብ ኩለን ትካላት ዘርጊሑ ይነጥፍ ከም ዘሎ ብምግላጽ፣ ተሳትፎኦምን ንቑሕ ኣበርክቶኦምን ከሐይሉ ኣዘኻኺሩ። ኣቶ ዑስማን ኣብ መወዳእታ፣ መንእሰያት ሰራሕተኛታት ሓድነቶም ዘትርርን ደረጃ ፍልጠቶም ዘስፍሕን ሕድሕዳዊ ተመክሮ ዝለዋወጥሉ መድረኻት ብቐጻሊ ክውደብ ከም ዘድሊ ብምሕባር፣ ንምዕዋቱ ዘድሊ ደገፍ ከም ዝግበር ኣረጋጊጹ። ኣብ ንኡስ ዞባ ደቀምሓረ እትርከብ ናይ ካልኣይ ደረጃ ቤት ትምህርቲ ባና ሓርነት ኣብ ሃገራዊ መልቀቂ መርመራ ካልኣይ ደረጃ ልዑል ነጥቢ ንዘመዝገቡ 48 ኣባላት ተመሳሳሊ ሸውዓተ ዙርያ ሃገራዊ ኣገልግሎት ተማሃሮኣ ሸሊማ። ብ12 ጥቅምቲ ኣብ ዝተኻየደ ስነ ስርዓት ርእሰ መምህር እታ ቤት ትምህርቲ ኣቶ ኣስመሮም ታደሰ፣ ተሸለምቲ ካብ 3 ክሳብ ሙሉእ 4 ነጥቢ ዘምጽኡ ምዃኖም ብምሕባር፣ ኣብ ናይ ኮሌጅ ትምህርቶም ብሉጽ ውጽኢት ንምምዝጋብ ጻዕሮም ክቕጽሉ ተላብዩ። ኣብ ሃገራዊ መርመራ ዓመተ ትምህርቲ 2024 2025 ካብ ዝተሳተፉ 224 ተምሃሮ፣ እቶም 113 ማለት 50.4 ሚእታዊት መሕለፊ ነጥቢ ከም ዝረኸቡ፣ 13 ድማ ሙሉእ ነጥቢ ማለት 4 ዘምጽኡ ከም ምዃኖም ኣብቲ ኣጋጣሚ ተሓቢሩ። ሓላፊ ጨንፈር ትምህርቲ ዞባ ደቡብ መምህር ህብትዝጊ ኪዳነ ብወገኑ፣ ዝተዋህበ ሽልማት ውጽኢት ጻዕሪ ወለዲ፣ መምህራንን ተምሃሮን ምዃኑ ብምጥቃስ፣ ወለዲ ኣብ ዓወት ደቆም ዓቢ ጽልዋ ስለ ዘለዎም ብዝለዓለ ክደፍኡሉ ኣዘኻኺሩ። በዚ ውጽኢት ተሓጊዛ ቤት ትምህርቲ ባና ሓርነት ተዓዋቲት ናይቲ ብደረጃ ዞባ ብዝዕደል ሽልማት ደንደን ክትከውን ምብቃዓ ዝፍለጥ እዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኹሲ ዝድግፍ ሰነድ ትማሊ 13 ጥቅምቲ ኣብ ከተማ ሻርም ኣል ሼክ ግብጺ ኣብ ዝተኻየደ ዋዕላ ተኸቲሙ። ነቲ ሰነድ ፕሬዚደንት ኣሜሪካ ዶናልድ ትራምፕ፣ ፕሬዚደንት ግብጺ ዓብዱል ፈታሕ ኣልሲሲ፣ ፕሬዚደንት ቱርኪ ረሲፕ ጣይብ ኤርዶጋንን ኣሚር ቀጠር ሸኽ ታሚም ቢን ሓምድ ኣልሳኒን እዮም ተኸቲሞምሉ። ፕሬዚዳንት ዓብዱልፈታሕ ኣልሲሲ ኣብ ዝሃቦ መግለጺ፣ እቲ ስምምዕ ነቲ ኣብ ታሪኽ ወዲ ሰብ ንዝተኸስተ መሪር ምዕራፍ ዓጽዩ፣ ኣብ ማእከላይ ምብራቕ ሓድሽ ተስፋ ሰላምን ርግኣትን ከም ዝኾነ ሓቢሩ። ኣብቲ ብፕሬዚደንት ዓብዱልፈታሕ ኣልሲሲን ፕሬዚደንት ዶናልድ ትራምፕን ዝተመርሐ ናይ ሓደ መዓልቲ ዋዕላ፣ መራሕቲ ልዕሊ 20 ሃገራት ከምኡውን ዞባውን ኣህጉራውን ትካላትን ተሳቲፎም። እቲ ዋዕላ ኲናት ወሽመጥ ቓዛ ንምዝዛም፣ ኣብ ማእከላይ ምብራቕ ሰላምን ምርግጋእን ንምምጻእ ዝግበር ጻዕርታት ንምዕባይ፣ ከምኡውን ሓድሽ ምዕራፍ ዞባዊ ጸጥታን ምርግጋእን ንምጅማር ከም ዝዘተየ ፕሬዚደንት ኣልሲሲ ኣፍሊጡ። ወከልቲ እስራኤልን ሓማስን ድሕሪ ናይ ኣርባዕተ መዓልታት ዘይቀጥታዊ ዝርርብ ብ9 ጥቅምቲ ኣብ ቀዳማይ ገጽ ናይቲ ብፕሬዚደንት ትራምፕ ዝቐረበ እማመ ከም እተሰማምዑ ዝዝከር እዩ። መሰረት ዝተበጽሐ ስምምዕ፣ ፍልስጤማዊ ምንቅስቓስ ሓማስ ትማሊ 13 ጥቅምቲ ካብ 7 ጥቅምቲ 2023 ጅሆ ሒዝዎም ዝጸንሐ 20 እስራኤላውያን ክለቅቕ እንከሎ፣ ኣምሳያኡ እስራኤል 986 ፍልስጤማውያን እሱራት ፈቲሓ ኣላ። ኪዳን ሰሜን ኣትላንቲክ ኔቶ ቅድሚ ሕጂ ካብ ዝተኻየደ ዝዓበየ ዓመታዊ ኒውክሌሳዊ ልምምድ 13 ጥቅምቲ ኣብ ሆላንድ ኣበጊሱ። ኣብዚ ንክልተ ሰሙን ዝቐጽል ልምምድ ኣስታት 2000 ሰራዊትን ካብ 14 ኣባል ሃገራት ዝተዋጽኣ ኒውክሌሳዊ ርእሰ ኲናት ዘለዎ ሚሳይላት ዝዓጠቓ ኣስታት 70 ነፈርትን ይሳተፉ ኣለዉ። ዋና ጸሓፊ ናይቲ ኪዳን ማርክ ሩት ኣብ ዝሃቦ መግለጺ፣ እቲ ልምምድ ክመጽእ ዝኽእል ስግኣት ንምምካት ኔቶ ምሉእ ዓቕሚ ከም ዘለዎ ንምንጽብራቕ ዝዓለመ ምዃኑ ሓቢሩ። ይኹን እምበር፣ እቲ ልምምድ መቐጸልታ ናይቲ ኔቶ ኣብ ልዕሊ ሩስያ ጸቕጢ ንምፍጣር ከካይዶ ዝጸንሐ ወተሃደራዊ ምንቅስቓሳት ምዃኑ እዩ ዝጥቀስ ዘሎ። ኔቶ ኣብ ምብራቕ ኤውሮጳ ዘካየዶ ወተሃደራዊ ምንቅስቓሳት፣ ብፍላይ ድሕሪ ምውላዕ ኲናት ዩክሬን ከም ዘሐይሎ ናይ ቀረባ ተዓዘብቲ ይጠቕሱ። እቲ ብኣሜሪካ ዝምራሕ ኪዳን፣ ኲናት ዩክሬን ክብእስ ዝለዓለ ተራ ይጻወት ከም ዘሎ እዩ ዝውቀስ። ዮኤል ሞኪር፣ ፊሊፕ ኣጊዮንን ፒተር ሃዊትን ዝተባህሉ ምሁራት ተዓወቲ ሽልማት ኖቤል ናይ 2025 ኣብ ዓውዲ ስነ ቁጠባ ኮይኖም። እቶም ክኢላታት ጽልዋ ምህዞ ኣብ ቁጠባዊ ዕቤትን ሓደስቲ ቴክኖሎጂታት ብዝገበርዎ መጽናዕቲ እዮም ነቲ ሽልማት በቒዖም። እቲ መጽናዕቲ ዘላቒ ቁጠባዊ ዕቤት ንምርግጋጽ ዓቢ ኣስተዋጽኦ ከም ዘለዎ ኣወሃሃድቲ ናይቲ ኣብ ሽወደን ዝመደበሩ ኮሚተ ሽልማት ኖቤል ኣፍሊጦም። በዚ ድማ እዞም ሰለስተ ክኢላታት ንዕዉታት ዝወሃብ 1.2 ሚልዮን ዶላር ክማቐሉ ምዃኖም ተፈሊጡ ኣሎ። ሽልማት ኖቤል ብለበዋ መሃዚ ዳይናማይት ዝኾነ ሽወደናዊ ተመራማርን በዓል ጸጋን ኣልፍረድ ኖቤል ዝተመስረተ ክኸውን እንከሎ፣ ካብ 1901 ኣትሒዙ ዓመታዊ ኣብ ዝተፈላለየ ዓውድታት ስነ ፍልጠት ኣስተዋጽኦ ንዝገበሩ ክኢላታት ዝወሃብ እዩ። ኣብ ሪፓብሊክ ደቡብ ኣፍሪቃ ዜጋታት ማላውን ዚምባብወን ጽዒና ትጓዓዝ ዝነበረት ኣውቶቡስ ብምጽዳፋ ሸውዓተ ህጻናት ዝርከብዎም ብውሕዱ 42 ሰባት ከም ዝሞቱ ንሰብ መዚ እታ ሃገር ብምጥቃስ ማዕከናት ዜና ኣቃሊሐን። በቲ ትማሊ 13 ጥቅምቲ ኣብ ኣውራጃ ሊምፖፖ ዘጋጠመ ሓደጋ 30 ሰባት ከም ዝቖሰሉ ዝሓበሩ እቶም ሰብ መዚ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ጠንቂ እቲ ሓደጋ ንምፍላጥ መርመራ ይካየድ ከም ዘሎ ሰብ መዚ ፖሊስ ሓቢሮም። ኣሃዱታት ሲቪላዊ ድሕነት እታ ሃገር ግዳያት ናይ ምድሓን ስርሒት የካይዱ ከም ዘለዉ ተፈሊጡ። ፕሬዚደንት ደቡብ ኣፍሪቃ ሲሪል ራማፎዛ ንስድራ ቤት ግዳያት ጽንዓት ተመንዩ። ኢራን ምስ ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ማለት IAEA ንዝነበራ ኩሉ ምትሕብባር ንግዚኡ ከም ዘወንዘፈት ኣፍሊጣ። እቲ ኣህጉራዊ ትካል ረብሓታታ ብኣሉታ ኣብ ዝጸሉ ንጥፈታት ተጸሚዱ ኣብ ርእሲ ምጽንሑ፣ ንድሕነታ ዝኾነ ስጉምቲ ብዘይምውሳዱ ምትሕብባራ ትውንዝፍ ከም ዘላ'ያ ኢራን ሓቢራ ዘላ። ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት፣ ነቲ ኣብ ዝሓለፈ ወርሒ ሰነ ኣብ ልዕሊ ኒውክሌሳዊ መደበራት ሃገሩ ብእስራኤልን ኣሜሪካን ዝተኻየደ ደብዳባት ዘይምኹናኑ መንግስቲ ኢራን ክወቅስ ጸኒሑ እዩ። ብዘይካዚ፣ እቲ ትካል ንትግባረ እቲ ኣብ 2015 ዝተበጽሐ ኒውክሌሳዊ ስምምዕ ንድሕሪት ክጎታ ምስ ዝጸንሓ ሃገራት ምዕራብ ከም ዝወገነ'ያ ኢራን እትኸስስ። በዚ ድማ ኢራን ኣብ መንጎኦም ዘሎ ፍልልያት ክሳብ ዝጸብብ ምስቲ ትካል ዝጸንሓ ኩሉ ዓይነት ምትሕብባር ደው ኣቢላቶ ከም ዘላ ገሊጻ ኣላ። ሰብ መዚ ጸጥታ ሩስያ ትማሊ 13 ጥቅምቲ ኣብ ከተማ ሞስኮ ክካየድ ተወጢኑ ምንባሩ ንዝጠቐስዎ ሽበራዊ መጥቃዕቲ ከም ዘፍሸሉ ሓቢሮም። እቲ መጥቃዕቲ ብዩክሬን ከም እተወደበ ዝገልጹ እቶም ሰብ መዚ፣ ምስቲ ጉዳይ ብዝተኣሳሰረ ኣርባዕተ ጥርጡራት ከም እተታሕዙ ኣፍሊጦም። እቲ መጥቃዕቲ ጽዑቕ ምንቅስቓስ ህዝቢ ኣብ ዝካየደሉ ክፋል ከተማ ሞስኮ ክፍጸም ተወጢኑ ምንባሩ ሰበ ስልጣን ጸጥታ ሩስያ ኣነጺሮም። ኣብቲ ውጥን ዝተሓባበራ ሃገራት ይኾና ትካላት ክህልዋ ከም ዝኽእላ ብምእማት ከኣ ንምጽራዩ ጽዑቕ መርመራ ይካየድ ከም ዘሎ ኣረዲኦም። ሰብ መዚ ጸጥታ ሩስያ ኣብ ከተማ ሞስኮ ክካየድ ዝተወጠነ ሽበራዊ መጥቃዕቲ ከም ዘፍሸለ ክገልጹ እዚ ናይ ፈለማ ከም ዘይኮነ ጸብጻባት ይጠቕሱ። መንግስቲ እስጳኛ ብሰንኪ ዕልቕልቕ ኣብ ዞባ ካታሎንያ ህጹጽ ናይ እዋን ሓደጋ ድንጋጌ ኣዊጁ። እቲ መንግስቲ ነቲ ስጉምቲ ዝወሰደ ብሰንኪ እቲ ተፈጥሮኣዊ ሓደጋ ብውሕዱ 18 ሰባት ከም ዝሞቱን ከቢድ ንዋታዊ ዕንወት ከም ዝወረደን ድሕሪ ምቅልሑ እዩ። በቲ ዕልቕልቕ ትማል 13 ጥቅምቲ ዝበዝሐ ማሕበረ ቁጠባዊ ንጥፈታት ዞባ ካታሎንያ ተወንዚፉ ከም ዝወዓለ ካብቲ ከባቢ ዝተፈነወ ዜና ኣረዲኡ። ብሰንኪ እቲ ክስተት ባርሴሎናን ቫለንስያን ዝርከበን ሓያሎ ከተማታት ብኣሉታ ተጸልየን ከም ዘለዋ ተፈሊጡ ኣሎ። እቲ ዕልቕልቕ ኣብ ዝመጽእ ሳልስቲ ናብ ካልእ ከባቢታት ስጳኛ ክልሕምን ተወሳኺ ክሳራታት ከውርድን ተኽእሎ ከም ዘሎ እዩ ዝእመት። ስጳኛ ብሳዕቤናት ክሊማዊ ምምዝባል ብተደጋጋሚ ካብ ዝጥቅዓ ሃገራት ኤውሮጳ ምዃና ጸብጻባት የረድኡ። ፍርያት ዕጸ ፋርስ ኣብ ዝሓለፈ 5 ዓመታት ብደረጃ ዓለም ከም ዝወሰኸ ጸብጻባት ውድብ ሕቡራት ሃገራት ገሊጾም። መሰረት እቶም ጸብጻባት እቲ ፍርያት ካብ 2020 ክሳብ 2025 ብልዕሊ 40 ሚእታዊት ክብ ከም ዝበለ ተፈሊጡ። ብዘይካዚ ማእከል መሸጣታት ዕጸ ፋርስ ኣብዚ ዝተጠቕሰ ዓመታት ክብ ከም ዝበለ ክፍለጥ ተኻኢሉ ኣሎ። ደቡብ፣ ማእከላይን ሰሜንን ኣሜሪካ፣ ኤውሮጳ፣ ገለ ክፋል ኤስያን ኣፍሪቃን በቲ ሓደገኛ ተርእዮ ብኸቢድ ካብ ዝተጠቕዐ ከባቢታት ምዃኑ ተገሊጹ። ፍርያት ዕጸ ፋርስ ንምግታእ ዝውሰድ ዘሎ ስጉምትታት ምዕሩይ ስለ ዘይኮነ፣ መጠን ፍርያት መሊሱ ክውስኽ ከም ዝኽእል ይእመት። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ምምሕዳር ዞባ ጋሽ ባርካ ኣብ መስርሕ ትግባረ መደባት ልምዓት ዘትዩ። ኣብ ንኡስ ዞባ ሓልሓል ንጥፈታት ምግራብን ዕቃበ ኣግራብን ብጽቡቕ ይሰላሰል ኣሎ። ኣብ ዞባ ደቡብ ብጥበባዊ ፍርያት ፊልምን ድራማን ዝሰልጠኑ ስነ ጥበባውያን ተመሪቖም። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኹሲ ዝድግፍ ሰነድ ተኸቲሙ። ኪዳን ሰሜን ኣትላንቲክ ኔቶ ቅድሚ ሕጂ ካብ ዝተኻየደ ዝዓበየ ዓመታዊ ኒክሌሳዊ ልምምድ ኣበጊሱ። ዮኤል ሞኬር፣ ፊሊፕ ኣጊዮንን ፒተር ሃዊትን ዝተባህሉ ምሁራት ተዓወትቲ ሽልማት ኖቤል ኣብ ዓውዲ ስነ ቁጠባ ኮይኖም። ንምክትታልኩም ነመስግን። ዝተረፈ መደባት ኤር ቲቪ ክሓድገኩም እየ። ብወገነይ ግን ብሩኽ መዓልቲ።